زحد حيدنا لكم متينا ذلنا فيديو هتانات كسمعوه ولا ونكرئوا عزيز خبر سلاد وخنا بينكم عبيت نخطرئوا ولا ونخسمعوه خلاتن كنفتو سلام فتوات تقاتلتنا خميت انيحكم ما بزحلفه في جرمن نحن تحفتنا اداو تقوريطو خمس ترخه بزحت سمعنا نيرنا بتوسخون عزيهم زحزون نغرات يمسمع زلو سويتو مسكالي سواي دقيسا طني حتى بزعوات بحال زلو نغرون كنرينا أقرأ أنا ديساوة تأثيرهم زنوارو آلات برجيد محمد ون نتزنوار نجار مبريه يوم للو ما بزحلفه في جرمن نحن تحفتنا أداو تقوريطو خمس ترخه بزحت سمعنا نيرنا بزعوات هاي زحفتنا دما بزحت سوات كيتشن قص أني حميهم كم أون بوليس جرمن أو زوج دايز ملكيتون زحلفه كل التسومنات صنعت نجارن أكلات سونت نايز حفتنا دما عند دليني تانيهم أزح الساعة دما بدعم عزيز زحزن نخصم أو زخب النجار يقعد مزلو بتوسخهم بعال جذا نايز سبزيع أمن تعد خمسة أي قلت النيرم ببوليس متحزوا على قوة دارهم تنوارو أو ساعة تجن سواء من تاي كم زلوا نعم تعد بوليس كم زحزون وسيقام قليز أملوا زنا جرز أزديو نخصهم أو زسكق أو زحلفهم على التاتون أبو زحستات أو قالوا حيزو مثلا بدن مفرحن نخصهم عون دزيف نجار كوين يزانيهم أو زح الساعة بزعادنا جرذي بزح حواليت هتاتي وتصلوا بزح زينات هاتوني يسرح زلوا إذا أكلت سونت نايز حفتنا بحدا أحد أكان هايكين جوز يبزنا سب كم استرخى بأيز حبر زلو إذا أكلت زينها تامخانو كجمتو خوز جورو متحدا نجردما إذا استرخى بأكلت إداون رئيس زيول بمباريو هذا حس عندما بوليس جرمن رئيسها ناوي حاوي هون انداولو مدلا ميم قصيلهم زلو سبز متحازون بزحات سوات تتخكلنيا ناي زغان ميستر مخفلت يتزعابي ነገር ተረኺዩ እዩ አላኳተወሉ ዛሰብዚ አቢ ህይወታት ሁሉ ትኽእል ያይሎም ተስፋ ዝገበሩ ሰባት ግን ነሮም እዮም ዛሰብዚ አቢ ህይወታት ትርከባይ ካለተን እዚ ነገር ዝኸዓ ኣዝዩ ዝሕዝን ነገር እዩ ርእሳውን ብተማሳሊ ኣብ ካልእ ቦታ ተደውሪ ክኸውን ይኽእል እዩ እንዳበሉ ፖላዊስ ምድላይ መም ቀጥሎም ዘለው ኣብ ናይ ሓበሻ ባህሊ ከምዚ ዓይነት ንሙስሙዕ ዝኸብድ ነገር ድሕሪ ነዊሕ ዓመታት ኣብ ዝሕዝ ሰዓት نسمع لنا قد محزون بأسيد زستفلالي ملكعو بزحت دق انستيو تطقيعين كبحال سمعنا نيرنا بتوسخ خا غداي ودانا اذا حفتنا اشغال خويني يزغزل زلو ابيت كريستيان ولدا تدوري خمس ترخه كلاتنا سمعنا نيرنا أوز قداي زي أمريكيتو بوليس جرمن زهاو حواريتا دما استرخيو زلو أكالات سونت برقص نهاتا مخانو رقص أنيهات نمخان نايدين من مراوتي تصبيو خمزلو ام حبيرهم زلو بتوسخون نايدي بيت كريستيان تقميت ذنوره هتان قلعه كنتات انه زبو كنتات كم زلهم زارو زلو او قرا معلتات تنايدي ان اوزيتون كم زفلطو وسيخم يوم غليزام يخون برتي بمجمرات ترخه ادا مستحز ترخيو زلو اكلات سونت ازيو تمحاسالي بمخانو مخنيات ترخيو زلو اكلات درغا 10% ناتا ايلوم قمت كقمطو زخلهم نغريو እቶም ፖላዊስ እተዝረኸቡ ኣካላት ሙሉእ ብሙሉእ ምስቲ ኣብ ሕሉፍ ሒዞም ዝጸንሑ ኣእዳው ምስስል ዋላ እንተሃለዎ ፖሊስ ግን ከም ፖሊስ ግድን ምርግጋጽ ክገብር ስለ ዘለዎ ርግጸኛ ዝኾነ ወይ ድማ ሚእታዊት እዚ ነገር ከምዚ እዩ ዝብል ሓበሬታ ንኽህብ ናይ ዲኤንኤ ምርመራ ግድን ስለ ዝኾነ እቲ ምርመራ እንዳገበሩ ይርከቡ ፖሊስ ጀርመን ኣብ ዝተፈጸሙ ዘሎ ገበን ብቀዳምነት ተጠርጣሪ ገይሮ ቅሚጥዎ ዝነበረ በዓል ገዛ ናይዛ ሰብ ዚኣ እዩ በዓል ገዛ ክፍጽሞ ይኽእል ስለ ዝተባሃለ ኣስካ ሕዚ ብፖላዊስ ክድለጽ ጸኒሑ እዩ መጀመርያታት ኣብ ጀርመን ከም ዘይለ ጥራይ ተገሊጹ ነይሩ ኣብዚ ሕሳዓት ግን ካብ ጀርመን ዘይኮነስ ካብ ኣውሮፓውን ከም ዝወፀ ወሲኾም ገሊጾም እዚ ሰብ እዚ ኣብ ምንታይ ከም ዘሎ እቲ ፖሊስ ዝሓዘውን ኣድላይ መሲሉ ስለ ዘይሰምዖም መጀመርያ ከባቢ ሓዊኦም ወይም ነይሮም ኣብዚ ሕሳዓት ግን ኩሉ ነገራት ግልጽ ገይሮም ወለው ኣብ ኣፍሪቃ ከም ዘሎ ድሕሪ ምግላጾም እቲ ዘለዎ ናይ ኣፍሪካ ሃገር እውን ኣብዚ ሕሳዓት ብግልጺ ናብ ሚድያ ዘርጊሖም ወለው ኣብዚ ሓለፈ ሰዓታት እዚ ቀታሊኣ ክኸውን ይኽእል ተባሂሉ ተጠርጢሩ ዘሎ በዓል ገዛ ካብ ጀርመን ከምኡውን ካብ ኤውሮጳ ወጻኢ ኣብ ዝኾነ ኣብ ካልእ ቦታ ኣብ ትሕቲ ሕጊ ውዒሉ ከም ዘሎ እዮም ሓቢሮም ነይሮም ኣብዚ ሕጂ ሰዓት ግን እቲ ንሱ ተረኺቡሉ ዘሎ ቦታ ኣብ ኢትዮጵያ ከም ዝኾነ ኣብ ኢትዮጵያ ድማ ኣብ ትሕቲ ሕጊ ኮይኑ ምርመራ ይግበረሉ ከም ዘሎ እዮም ገሊጾም ዘለው እዚ ዝገበን ፈጺሙ ክኸውን ይኽእል ተባሂሉ ተኣሲሩ ዘሎ ሰብ ዕድሚኡ 41 ከም ዝኾነ እዮም ገሊጾም ዘለው ብተወሳኺ ድማ ንሳ ጓል 32 ዓመት ከም ዝነበረት እዮም ገሊጾም ዘለው ኣብ መንጎኦም ዝነበረ ናይ ፍቕሪ ርክብ ናይ ሓዳር ርክብ ኣብ መንጎኦም ከምዚ ዓይነት ገፊሕ ዝኾነ ክፍተት ፈጢሩ ክኸውን ይኽእል እዩ ዝብል ግምታት እውን እዮም ዕልዮም ዘለው ክሳብ ሕጂ እቲ ንብዙሕ ሰብ ሕቶ ኮይኑን ከይተመለሰ ዝቕጽልን ዘሎ ድማ ክሳብ ሕጂ መንነት ይኹን ስም ናይ ዛመዋቲት ከምኡውን ናይ ተጠርጣሪ ግልጽ ኣይተገበረን ዘሎ እዚ ነገር ዝክግበር ዘይተደለየሉ ምክንያት ሓደ ዞም ፖላዊስ 100% እዚ ሰብ እዚ ዛ ሰብ እዚ ኣመን ምዃና ክፈልጡ ስለ ዘለዎም ክኾን ይኽእል እዩ
ብተወሳኺ ከዓ ንስድራ ቤቶም ኣበይ ከም ዘለዉ ፈሊጥካ ብስነ ስርዓት ክንገሮም ስለ ዘለዎም ክኸውን ይኽእል እዩ ኣብዚ ሕዚ ሰዓት ተደጋጋሚ ዝኾነ ከምዚ ዓይነት ገበናት ኢና ንርኢ ዘለና ሓደ ሓደ ሰባት ነብሶም ክቐትሉ ካብ ሓሊፉ ድማ ከምዚ ገይሮም ንሰብ ክቐትሉ ኢና ንርኢ ዘለና እዚ ነገር እዚ ብጣዕሚ ጭካኔ ዝተመልኦ እዩ ኣብ ናይ ሓበሻ ሕብረተሰብ ድማ ከም ባህሊ እንዳተደጋገመ ብኣሲድ ብከምዚ ዓይነት ቅትለት ዝተፈላለዩ ነገራት እንዳኾነ መልክዑ እንዳቀየረ እዩ ዝመጽእ ዘሎ ሓደ ግዜ ነብስና ነጥፍሉ ሓደ ግዜ ከዓ ናይ ሰባት ነብስ ንኽነጥፍእ ዝደፋፍአና ዘሎ ውሽጥና ዘሎ ሓይሊ ጭንቀት ንሱ ካብ ውሽጥና ኣውፂእና ጠንካራ ኮይና ከም ሓበሻ ክንቅጽል ተዘይክኢልና ህዝቡን ናብራ ስደት ከይቀረ ከቢድ ዝኾነ መዝገባት ከቢድ ዝኾነ ንምስምዕ ዘስቅቕ ነገራት ካብ ባዕልና ሓሊፉን ዓለሙን ኢና ነስምዕ ዘለና ፖሊስ ጀርመን ከም ዝሓበሩ እንተኮይኑ ድማ ኣብ ቀረባ ዓመታት ካብ ዝተፈጸመ እቲ ብጣዕሚ ከቢድ ዝኾነ ንምእማኑ ዝኸብድን ገበን ክብል ይገልጽዎ ዘሎ ኣብ ቀረባ ዓመታት ኣብቲ ዓዲ ብዝነብሩ ተወሊዶም ብዛዕበዩ ዜጋታት ከምዚ ዓይነት ጭካኔ ዝተመልኦ ዝሕዝን ተስፋ ዘቁርጥ ገበናት ተሰሚዑ ስለ ዘይፈልጥ ክኾን ይኽእል ኢሎም ዝብሉ ዘለው ብዙሕ ሰብ ድማ ዝነገር ዝምሰምዐ ንባዕሉ ንሓበሻ ዝበሃል ሕብረተሰብ ኣብ ውሽጡ ሓሳቡ ከም ሕማቕ ከም ጨካን ከም ርጉም ዝኾነ ሕብረተሰብ ንኽሓስቦ ዝገብር ነገር እዩ ኩላትና ተሓጋጊዝና ካብ ከምዚ ዓይነት ስምዒታት ማሕዙትና ዋላ እውን መገዛ ርእስና ክነውፅእ ተዘይክኢልና ገና ንሕና ንሓበሻ ኣብ ዓለም ዘለዎ ኣረኣእያ ንፈጥሮ ምስሊ ከቢድ እንዳኾነ ይኸይድ ኣብዚ ጉዳይ እዚ ኣመልኪቶም ብዙሓት ሰባት ዝተፈላለዩ ግምትን ሓሳባትን እዮም ዝህቡ ዘለው ካብቶም ዝወሃቡ ዘሎ ሓሳባት ሓደ ድማ ከመይሉ እዩ ኣዶ 3 ወርሒ ህፃን ዝኾነት ኣደ ብከምዚ ዓይነት ጭካነ ብዝተመልኦን ንኽትሰምዖ ብዝኸብድን መልክዑ ንኽቀትል ክኢሉ ዝብል እዩ ብተወሳኺ ንምንታይ እዩ ዝቆልዓዚ ኣብ ኣፍ ደገ ቤተ ክርስቲያን ገዲፍዎ ብዘየቦ ብዘየዶ ከዓ ብፈሪድሉ ወዲ ዶ ይኮነኒ ዝብሉ ሓሳባት እዮም ዝወሃቡ ዘለው ኣብ መንጎ እዞም ሰባት እዚኦም ብዙሕ ነገራት ክፍተት ፈጢሩ ክኸውን ይኽእል እዩ እዞም ሰባት እዚኦም እንታይ ዓይነት ሕሉፍ ታሪክ እንታይ ዓይነት ህይወት እንታይ ዓይነት ፈተናታት የሕልፉ ነይሮም ዝፈልጥ ሰብ ዋላ እኳ ተዘይሃለወ እስካዕ ሕዚ ናብ ሚድያ መፅኡ ዝተዛረበ ሰብ ዋላ እኳ ተዘይሃለወ ኣብዚ ሕዚ ሰዓት ተፈጢሩ ዘሎ ነገር ንምእማኑ ዝኸብድ ደጋጊምካ ሰሚዕኻዮ እውን ውሽጥኻ ንኽሰምዖ ኣዝዩ ዝፍትን ነገር እዩ ምናልባት እዚ ወዲ 3 ወርሒ ህፃን ወዱ እንድሕር ዘይኮይኑውን ብከምዚ ዓይነት ጭካነ ድዩ መልሲ ክህብ ነይርዎ ዝብል ጉዳይ እውን ኣዝዩ ክሕሰበሉ ዝግብኦ ጉዳይ እዩ ምክንያቱ ድማ ኣብ ዝፍጠር ዝኾነ ይኹን ክፍተትን ዘይምርዳእን ኣንዊሕኻን ተረጋጊእኻን ምሕሳብ ኣዝዩ ኣገዳሲ ስለ ዝኾነ ኣብ ሰዓት ድማ ኢትዮጵያ ምስ ካልኦት ሃገራት ዝተፈላለየ ናይ ገበነኛታት መቆፃፀሪ ሲስተማት ዘርጊሓ ንብዙሕ ዓመታት ክትሰርሕ ከም ዝፀንሐት ኩላትና ንፈልጥ ኢና እዚ ነገር እዚ ተግባራዊ ከም ዝኸውን ዝእስር እውን ካብ ኢትዮጵያ ናብ ጀርመን ክለኣኽ ከም ዝኽእል ምክንያቱ ኢትዮጵያ ንብዙሕ ግዜያት ካብ ዝተፈላለዩ ናይ ኣውሮፓ ሃገራት እሱራት ገበነኛታት ኣምፅኣ ካብ ድዋይ ሓዊሱ እዚ ነገር እዚ ሰብ እዚ ሕዚ ኢትዮጵያ ስለ ዝመፀ ከምልጥ ወይ ድማ ኣቕዋ ክሓትት ዝኽእል ዓይነት ሰብ ኣይኮነን እቲ ናይ ኢትዮጵያ ሕጊ ዋላት መንግስቱ ነይፈቅደሉን ዘሰራርሓ ዝትኽተል ሃገር ስለ ዘይኮነት ብዝኾነ ነገር ኣዝዩ ብጣዕሚ ንምስምዕ ዝኸብድ ነገር እዩ እዚ ሰብ ስለስተ ተሓዘ ህይወት ናይ ዝሓፍትና ዋላ ደኣ ኣይመልሶ እምበር ንብዙሓት ከምዚ ዓይነት ገበን ፈፂምና ተሓቢእና ወይ ድማ ኣምሊጥና ክንነብር ንኽኢልና ኢሎም ዝሓስቡ ሰባት ዓብዪ ትምህርቲ ክኸውን ይኽእል እዩ ትሬሳ ከምዚ ገይሩ ቆራሪፁ ኣብ ብዙሕ ቦታታት ዝበታተነሉ ምክንያት እውን መን ምዃና ንኸይትፍለጥ ንሱን ገበነኛ ምዃኑ ንኸይፍለጥ ሓሲቡ ክኸውን ይኽእል እዩ እዮም ዝብሉ ዘለው ብዝኾነ ከምዚ ዓይነት ሕማቕ ዜናታት ዘይንሰምዐሉ ግዜ ይፍጠረልና እዩ ዘብል ኣብ ሰሙን ሓደ ዘድንግፅ ብጣዕሚ ምእማኑ ዝኸብድ ነገር እንዳሰማዕና ኢና ንነብር ዘለና እቲ ዕዳዋ ዝተቆረፀት ኤርትራዊት ሓፍትና ናታ ነብሳ ተራሂቦ ኣብ ጀርመን መግለፂ ሓድሽ ናይ ሎማዓንቲ ወፂኡ ህጂት ናታ ሬዛ ከዓ ብዘይ ርእሲ ርእሳ እውን ተቆሪፁ ኣብኡ ፀኒሑ ህጂት ነብሲ ናብቲ ሬክስ ሜዲሲን ዝበሃል ናብ ሓኪም ስፔሻሊስት ናይ ፖሊስ ኣትሎ መርመራ ናይ ዲኤንኤ ክግበር እዩ መን ይቀትልዋ ክፍለጥ ምእንቲ ከምኡ ድማ እቲ ናታ በዓልቲ ቤታ ከዓ ኣብ ካልእ ሃገር ተኣሲሩሎ ኣብ ካልእ ሃገር ተታሒዙሎ እሱ ድዩ ቀታሊ መን ተቀታሊ ብህጂ ክምርመሪ ኣብዚ ቲክቶክ ሲ በጃኹም እዚኦም ኒውስ ተምፅኡ ዘለኹም እሞ ከዓኒ ከምዚ ዓይነት ኒውስ ኣዝዩ በቃ ወዲ ሰብ ክፃወሮ ዘይክእል ኒውስ ክተምፁ ከለኹም ቾይስ ሃብዎ ንወዲ ሰብ በጃኹም ዎርኒንግ ሃቡ ቅድሚቲ ነቲ ነገር ምውፃእኹም ሲ ዎርኒንግ ሃቡ እዚ ሕጂ ዝነግረኩም ሲ ብጣዕሚ ከቢድ እዩ ብጣዕሚ ግራፊክ እዩ ብጣዕሚ ከም ዘለዎ ደሰንብድ ነገር እዩ ኢልኩም ሃቡ ምክንያቱ ገለገለ ሰባት ኣለዉ ነዚ ዜና እዚ ዘይክእልዎ ሜንታሊሲ ነዚ ዓይነት ዜና ክፃወርዎ ደይክእሉ ፕሊዝ as a community ኣብ ከማ እሞ ከዓ ኮምፕሪሄንድ ክትገብሮ ዘይትኽእል ብኸማኻ ዝኣመሰለ ሰብ ካብቲ ናትካ ፓርትናትካ ንዓኻ ዝመስል ዝተፈፀመ ብእንስሳታት እውን ክፍፀም ዘይትደልዮ ነገር ኣባኻ ሃንደበት ከይተፀበኻዮ ቡፍ ሓደ ሰብ ክነግረካ ከሎ
እቲ ቦዲ ናትካ እቲ ሜንታሊ ፕሪፔር ስለዘይኮንካ ብጣዕሚ ከቢድ እዩ ኤንዛይቲ ይፈጥር ፍርሒ ይፈጥር ኣብ ከማኻ ወዲ ሰብ ዝኣመሰለ ከማኻ ንኽትኣምኖ እውን የሸግረካ እዩ ስለዚ ዎርኒንግ ሃቡ በጃኹም ልምነኩም ኣለኹም እንተኾነ I don't know እንታይ እዩ ትጥቕሙ እውን ኣብዚ ምፂና ላይክ ኣብ ደቃይቕ ንዝርግሖ ዘለና ኣይክርዳእኒ ከኣለን we were just ክንሓዝን ቀኒና ኣብ ኮሚኒቲና ሓደ ሰብ ተጎዲና ሕጂ ኸኣኒ ብዘይ ተጸበናዮ ብዘይ ፕሪፔር ከይገበርኩም ቡፍ ኣብ ክፍት ምሰበልካ ቴሌፎንካስ ዘይ ተጸብኻዮ በስም ኣምቦል መንፈስ ቅዱስ በጃኹም ሰብ ይጉዳእ ኣሎ እቲ ዝኸደ ኸይድ ኣሎ እቲ ዘሎ ከዓ ይጉዳእ ኣሎ መመሊስና ዳሜጅ ንኸውን ኣለና በጃኹም ወርኒና ሃቡ ኣነ ነፍሰይ ፈጥፈጥ ኢሎም ምሸት ኣብ ሽርቤና ይኾንኩም ካልእና ጓል ምስተይቲ ከም ዝኾይና ዝሰምዐት ስቕኢላ ከምኡ ነፍሳ ዘይገብራ ኣሎ የብልን እየ እዚ ሓፍትና ትብሎ ዘላ ነገር ኣብ ባህሊ ሓበሻ ልሙድ ዝነበረ ግን ድማ ዝጠፍእ ዘሎ ነገር እዩ ቅድሚ ሕዚ ሓደ ሰብ ምስ ጉዳእ ወይ ድማ ሕማቕ ዜና ምስ ዝህሉ ወለድና ከመይ ገይሮም ከም ዝነግሩ ከመይ ገይሮም ከመርድእ ከም ዝዛረቡ ዝፈልጡ ሰባት እዮም ነይሮም ንዕኡን እዩ ሓደ ነገር ቅድሚ ምዝራቦም ብዙሕ ሰዓታት ዝሓሱ ከመይ ጌርና ንገሮ መን ንገሮ እንዳተባሃለ ከም ባህሊ ተወሲዱ መፂኡ ፀኒሑ ነይሩ ኣብዚ ሕዚ ሰዓት ግን ማሕበራዊ ሚድያ ብፍላይ እንዳተስፋሕፈሐ ድሕሪ ምኻዱ ኩላትና ብፍላይ ድማ ዩቲዩበራት ቲክቶከራት ከምዚ ዓይነት ዓብዪ ክፍታሕ ዘለዎ ፀገም ኣለና ክንፅሕፍ ተለና ነቲ ሰብ እንርድአሉ መንገዲ ብጣዕሚ ጥንክር ዝበለ መንገዲ እንዳኾነ እዩ ዝኸድ ዘሎ እዚ ነገር እዚ ድማ ትምህርቲ ክንወስደሉ ንመፃእ እውን ነገራት እንዳስተኻኸልና ንኸደሉ ዕድላት ክፈጥር ክኽእል ኣለዎ ንዛሮ ቀዲምና ንዛሮ ቀዲምና ንገብሮ ነገር ዝያዳ ነቲ ሰብ ከምህር ዝኽእል ዝኸውን እዩ ዝሓሸ ዝመስለኒ እንደ ስራሕ ክኸሉሲ ሓደ አብርሃም ከሰተ ዝበሃል ማለት እዩ ብዛዕባ ናይ ዛጓል ኢዳ ምስክነት ይተበለገለ ናይ እንስሳ ይኮና ንዛረብ ዘለና ናይ ሰብና ንዛረብ ዘለና ፕሊዝ warning ስልካ ንምርኣይ ድ ንምንታይ ኣይርድእን ዝናና ሰብ ዓርኽ እንደና እና እስናይዘና ስንሰብ ሕማቕ መርካብ ሲሪየስሊ ክንደይ ሰብ ካላ ኮፊላ ምስ ደቃ ትግርኛ ዝሰምዕ ዝርዳእ ቆልዑ ኢዛ ትሰምዕ ፕሊዝ كتجمرو خلكم زربا warning كورلو كم زحمة كزاربي please لا إنسان ما كوبي كزاربها بتعمل discipline يوم الزراربا إذا حفتناهم كم تقدم بيلا اختاروا أن حتى ما سهل حسابات تقرروا زلا إتزهوا زلوا حساب كله تخكريو إحنا ونكوزنا جرز عويس مرتخنوا سيدي تجبأ بفلايد ما كم تستازوا له تقول حيزهم زري فاميل تدها اليوم أو أمرهم كبيز هنا تعطف فترة لهم سلازخل كافت زهوانا زلوا مخرت بجسنا تنقعتات تنقبر تزبلت أنز حشني خطوات لما أنت قبل دلي زي مسيلكم يا أبزي نحنا كوميونيتي حما نجر نقسمه زسكحكح سكح كل نجر يسمع له أوكي جنتهم زيناته فيديو زيناته قربوا بزعبوا تزاروا تيك توك ميديا قال ما نتيو الزرارة بتعم وسنة له ولا نعخاها أني يتوعك بروخات كما يتوعك مسيلكم أنا anyway أبزخ ما تخلقوا كم عد أنا فلات أنا قال أيكون كنت معدابزي of course نتوم نعشت أنا مع بايكم الزرار با بدعمي وساني حوات سئلك أفكار هابكها قالاتنا تقرنيا كركح زبل قالات يتزارب الشيء تقرنيا ندابولكم زي كركح زبل قالات يتزاربوا كافتنا هنا ባህሊ ድፈትዎ ባህሊ ድፈትዎ አካይዳሉ ደይቅበሎ ማዓት ባህልኻ አንካውንተብል ካሎ ጂ ካፍታ ደስ ትብለኒ ባህሊ ናይ ከም ባህሊ ከም ልምዲ ናይ ስድራና ግንታ ደስ ትብለኒ ኣዛራርባ ኣባህላ ንቆልዑት ደለዎ ማራእያ ኣብቲ ቆልዓ ዝኾነ ነገር ትሪኦ ሳይን ማለት እዩ ከም ደይ ዝረብ ቆልዓ ሕጂ ዝኾነ ሳይን ተሪኢ ካሎ ولا خمان نفات قلبي زخم خوينو خمان بتاناتو أفرس أيتبلون رجعوني حجرت الزارو بخلهم ولا أبزعد حجينا هلا بني بإنجليش كردكم مش أبزعد سي زخونة حاجة زي اللي قلعة نناتو تفعل عليه متوع له إيربورت لما سافر السبي تكيت قرجالو جنا يهونا هنا نياق رسچه ودا بيتي تملسكو ስመለስ ግን ያየሁት ነገር በጣም ከባድ የሆነ ነው እኔ ይሄን የምናገረው ለኢትዮጵያ ህዝብ ነው በደኔን እንዲያቅ ሁሉ ነገርን እንዲያቅ
እኔንም እንዲጋራኝ ሸክሙን እንዲጋራኝ ብዬ እንጂ እስካሁን ሁሉን ነገር ችዬ የኖርኩት ይህን ነገር ላለመናገር ነበር። ወደ ቤቴ ስመለስ ያየሁት ከተኝታ ከሰው ጋር ነው ያገኘዋት። ከዛ በኋላ በጣም ነው የተሰማኝ። ዝኹን ሰምዖ ዝፀናሕና ሰብ ኣብ ኢትዮጵያ ካብቶም ህቡባት ዝበሃሉ ጸሓፍቲ ደረስቲ እቲ ሓደ እዩ። ኣብዚ ሕዚ ሰዓት ኣብ ማሕበራዊ ሚድያ መፂኡ ብዛዕባኡ ዝተዛረቦ ነገር ንብዙሓት ሰባት እየ ደንጊፁ ዘሎ። ብዙሓት ሰባት ድማ ንምንታይ ብኸመይ ከምኡ ክኸውን ክኢሉ እንዳበሉ እዚ ቪድዮ ኣብ ማሕበራዊ ሚድያ ክቃወሉ ኢና ንርኢ ዘለና። ካብ ኤርፖርት ኣቕሓ ረሲዐ ናብ ገዛ ምስ ተመለስኩ ዘይሓሰብክዎ ነገር ይገጢሙኒ። ንሱ ድማ በዓልቲ ገዛይ ምስ ካሊእ ወዲ ደቂሳ እያ ነይራ እዩ ዝብል ዘሎ። ኣብዚ ግዜ እዚ እውን ዝተሰምዐኒ ስምዒት ኣዝዩ ሕማቕ ውሽጠይ ዝጎድአኒ እዚ ነገር እዚ ምስ ረኣኹ ውሽጠይ ኣዝየ የተጎድኤ ዘየድሕን ቁስሊ እየ ኮይነኒ። ንህዝቢ ግልፂ ክገብር ዝገበረኒ ድማ እቲ ህዝቢ እቲ ስምዒተይ ፈሊጡ ዝገጠመኒ ነገር ፈሊጡ ተቐንዛ ተሓገዘኒ ብዝብል እዩ ዝብል ዘሎ። ካብ ብጣዕሚ ህቡባት ዝኾኑ ኣብ ኢትዮጵያ ብጣዕሚ ዝኽበሩ ሰባት ከምዚ ዓይነት ዘረባ ምስማዕ ኣዝዩ ከቢድ እዩ። ምክንያቱ ብዛዕባ ናይዞም ሰባት እዚኦም ፍቅሪ ብዙሕ ተባሂሉ ብዙሕ ተነጊሩ ስለዝኾነ ቅድሚ ሕዚ እኔ በቀለኛ ነኝ። እኔን እኮ ሰዎች ራሱ ታስረዋል 1 ዓመት ምናምን ዲፖርት ብዙ ነገር ፈጥሬያለሁ፣ ብዙ ነገር አድርጌያለሁ። እዚህ ጋር ማውራት አልፈልግም። ዮኒ ያውቃል የሄድኩበትን ርቀት ምን እንደማደርግ ምን አይነት ያውቃል። ገብቶሃል? እኔ የማንንም በደል መሸከም አልፈልግም። አሁን ላይ ማንንም ተንኮለኛና ክፉ ሰው አንድ ህይወቴ አንድ ነፍስ ነው ያለችኝ። እሷን እንዳልኖር ካረገኝ አብረን አንኖርም። ሰው ጋር አልደርስም። እኔ በጣም ሰላማዊ ሰው ነኝ። እኔ ጅቦን ልጠይቀው ሜሉዬ ረዳኝ። እዚ ሕጂ ክትዛረብ ዝሰማዕኹምዋ ድማ እታ በዓልቲ ገዛ ኢሉ ዝገልጣ ዝነበረ ሰብ እያ። እቲ ክትብሎ ዝፀንሐት ድማ ንዓይ ከጠፊ ኢሉ ዝመፅእ ሰብ እንተደኣ ሃልዩ ኣነ ንድሕሪት ኣይምለስን። የዋህ ንዝኾነኒ የዋህ እየ፣ ጨካን ንዝኾነኒ እውን ከምኡ እየ እያ ትብል ዘላ። ብተወሳኺ እውን ቅድሚ ሕዚ ምስ ብዙሓት ሰባት ተባኢሳ ናብ ዓዶም እውን ዲፖርት ከም ዘገበረቶም እያ ትዛረብ ዘላ ከም ምስክርነት ገይራ። እዚ ነገር እዚ ንዑ ምፍራሕ ዝተዛረበቶ እዩ እዮም ዝብሉ ዘለው። ሜሉ እንደተለመደው ይሄ ዝም ብሎ ተሰዳድቦ በቲክታክ አውርተን የምንተላለፈው አይደለም። ዮናስ አንድ ነገር ልንገርህ። ዮናስ አሁን ሜሉ አደረገች ምናምን ሳይሆን ይኸው አሁን በዚህ ደረጃ ልልቲን እንቁርቲ ነው ብዙ ሰው የሚላት፣ እሷም ራሷን እንቁርቲ ትላለች። ምንም ችግር የለውም። እኔ እሷን መሳደብ መናገር ሳይሆን እንደዚህ በመሰዳደብ ህይወት አይቀጥልም። ውበትሽ ነው አይደለ እንትን ያለሽ የራስሽን ወንድ ያዥ፣ ትዳር የሌለውን ወንድ ያዥ። የሰውን ትዳር አትበትኝ፣ በሰው ትዳር መሀል አትግቢ። ዘን ሰሞን ዘለኹም ድማ ተወሰኽቲ ኣብ ማሕበራዊ ሚድያ መጤን ናይ ሰብ ሓዳር ኣይተፍርሲ ናይ ኣልኸ ወዲ ሓዚ ሰብኣይ ዓይና ወሲድ ክልና እየን ዝብላ ዘለዋ። እዚ ጉዳይ እዚ ናይ ኢትዮጵያ ማሕበራዊ ሚድያ ተቆፃፂሩ እዛ ሰብ እዚኣ ዝገበረቶ ነገር ኣዛራቢ ኮይኑ እዩ ዝቕፅል ዘሎ። ብዙሓት ሰባት ድማ እዮም ሓሳብ ዝህብሉ ዘለው። እኔ ሲጀምር በጣም ወደ ባህሌ የማዘነብል አንተ ፈጣጣ ነህ ጅቦ፣ አንተ ጋር የሚቀርቡት እዚ ሕዚ ዝፈርስ ዘሎ ሓዳር እዞም ክልተ ሰባት መስሪቶም ዝነበረ ሓዳር እዩ። ቅድሚ ሕዚ ሰብ ኣዝዩ ህቡብ ስለ ዝኾነ መጀመርያ ናይ ፍቅሪ ርክቦም ክጅምሩ ከለዉ ብዙሓት በዚ ቪድዮ ዝንፈልጦም ኢና። ምክንያቱ ድማ ኣብ ማሕበራዊ ሚድያ በዚ ዕድመ እዚ መፂኻ ከምዚ ኢልካ ኣፍና ኣፍ ክትሰዓዓም ኣብ ናይ ሓበሻ ባህሊ ልሙድ ስለ ዘይነበረ መብዛሕትኡ ሰብ እዚ ቪድዮ እዚ ክሪኦ ሓሳብ ክህበሉ ርኢና ነርና ኢና ቅድሚ ዝተወሰነ ዓመታት። ኣብዚ ሕዚ ሰዓት ግን ኩሉ ነገራት ሓሊፉ ገጢምና ዝብልዎ ዘለዉ ነገር ተፈጢሩ ኣብ ማሕበራዊ ሚድያ ከም ሓድሽ እዮም ኣዘራብቲ ክኾኑ ክኢሎም ዘለዉ እንትን ራሱ የውስጥ አገልግል ራሱ አይለብሱም ከአንተ ጋር የሚቀርቡት። ተው ጅቦ እግዚአብሔርን ይሄ ነገር እውነት ነው ግን ማለት መደናነቅ እኮ ነው አሁን እንጂ ገና አዲስ አሁን መቼም በየቀኑ ብዙ ሰዎች ይጋጫሉ፣ ይፋታሉ፣ ይጋባሉ፣ ይወልዳሉ። በየቀኑ እነዚህ ነገሮች ያሉ ናቸው። ገና ለገና ፈቶ ሚስቱን ፈቶ ሊያገባ የተዘጋጀ ሰው ካለ ወይም ደግሞ ሚስቱ ጋር ሳይግባባ ወይ ደግሞ ባሏን ፈታ በቃ ካለችበት እንትን አዲስ ህይወት ለመጀመር የተዘጋጀ ሴት ካለች እሷን ለማሸማቀቅ ነው። እናንተ እዚህ ሶሻል ሚዲያ ላይ አይሰራም። ማንም ሰው ትዳር ክቡር ነው። በመጀመሪያ ደረጃ ሰው ሊለያይ መጋባት የለበትም። እግዚአብሔር ቢረዳና ቢፈቅድ እነዚህ ሰዎች እስከ እድሜ ልካቸው አብረው ቢኖሩ ጥሩ ነው፣ መልካም ነው። በቃ መልካም ነው። እግዚአብሔር ካለና ካልፈቀደ ደግሞ በመካከላቸው አንዳቸው መታገስ አቅቶታል፣ አንዳቸው መቻል አቅቶታል ማለት ነው። ወይ ደግሞ ፍቅሩ እዛ ጋር አልቋል ማለት ነው። ወይ ደግሞ መጀመሪያም ፍቅር አልነበረም ማለት ነው። ስለዚህ ሂደው ልክ ሲያቆሙ ማድረግ ያለብህ ምንድነው? አንደኛ ከእግዚአብሔር ጋር ከፈጣሪ ጋር ማውራት ነው። ኣብ ዝተመሓላልፉ ዘላ መልእኽቲ ድማ ሓዳር ተጀሚሩ ተዘይቋረፅ ዝሓሸ እዩ። እንተደኣ ዘይሰሚሩሉ ክፋታሕ ግድን እንተሃልይዎ ድማ ብሰላማዊ መንገዲ ምፍላይ ዝሓሸ እዩ እያ ትብል ዘላ። ዩኤል ማእሰርቲ ምትሓሓዝ ኣለዎ። ዩኤል ምስ ናይ ገንዘብ ምስግጋር ዶ ምስ ናይ ገንዘብ ምሕፃብ ዶ ናይ ፀሊም ዕዳጋ ዶ ገለ ምትሓሓዝ ፀኒሕዎ
ንሶም ከዓ ምስ ዩኤል ተራኺቦም ነይሮም እዮም ብሓደ ኣጋጣሚ እታ ዝረኣናያ ቀያሕ ባንዴራ ዝነበረታ ርክብ ማለት እዩ ኣብኡ ተራኺቦም ነይሮም እዮም ብሰንኪ እዚኦም ተኣሲሮም ዘለዉ ዝብል እውን ንሰምዕ ነርና ብዛዕባ ዩኤል ብዛዕባ ናይ ዩኤል ጉዳይ ተሓቲትኩም ዲኹም ወይ ከዓ ብናይ ዩኤል ምክንያት ዲኹም ተኣሲርኩም እዚ ፅሩይ ሓሰት እዩ ሕጂ እቲ ክትሕሱ ከለካ ከማንስ ንእሸይ የቕረ ዝበሃለ ነገር ክትገብር ፅቡቅ እዩ እዚ ማለት ኣነ ሕጂ ከም ቀደሙ ዩኤል ፀገም ክህልዎ ይኽእል እዩ የብሉን ኣይኮንኩን ዘለኹ ከም ኩሉ ኤርትራዊ ፀገም ክህልዎ ይኽእል ከም ኩሉ ኤርትራዊ ከዓ ቃለስ ኣለኹ ይብል ናቱ ትካል ግን ኣለዎ እቲ እዝኒ ዘለዎ እምሮ ዘለዎ ክፈልጦን ክርድኦን ዘለዎ እንታይ መስሊካ ዩኤል ትካል ኣለዎ ምሳና ዝራኸብ ምክንያት እዩ ንሕና ትካል ኣለና ነናና ትካል እዩ ዘለና ነናሕና ከይዲ እዩ ዘለና ኣብ ከይዲ ክነተዓርቆም ዝግበአና ነገራት ነይሮም ኣይከኣልና እዮም ከም ኤርትራውያን ዋላ ምስኦም ዩኤል ካብኣቶም ዝትፍለ ግን ዋላ ሓንቲ ነገር የብሉና ኩሎም ኤርትራ እታ ኤርትራ ትምልከቶም እያ ንኤርትራ ንቃለስ ኣለና ይብሉ እዮም እታ ኣካይድኦም ከመይ ክኸውን ይኽእል ናኦም እዩ ዝምልከት ግን ቢያንስ ካብኦም ብዕፅፊ ንሓይሽ ንሕና ንዩኤል ሓሳቡ ሰሚዕና ኮፍ ኢልና ተዘራሪብና ዓቕሙ ርኢና ዓቕምና ከዓ ርኢዎ ተኸባቢርና ከዓ ንኸይድ ነርና ኣብ ጓና ሃገርና ዘለና ነናትና ትካል ኣለና ዘራኽብ ምክንያት የብልናን ተኸባቢርና ከዓ ንኸይድ ነርና እዚኣ እውን ግን ናብኣቶም ክልእኻ እዛ መልእኽቲ እዚኣ እውን ምስ ዩኤል ምስኣኢኹም ርክብ ነይርኩም ዝብሉ እንድሕር ዳ ኮይኖም ምስ ጭብጢ የራኽበና ብፍላይ ኣብዛ ዓዲ ኮይኑ ዝሕንክረና ዝነበረ ሰብ ምስ ዩኤል እንታይ ዓይነት ርክብ ነይርዎ ይምፃእ እሞ ብዚኣ ፊት ንፊት ምሳይ ይዛረብ ምስ ዩኤል ከምዚ ነይርኩም ብከምዚ ተራኺብኩም ከምዚ ኢኹም ንዝብል ኣባል ግንባር ኮይኑ ምስ ባይቶ ኣባል ፈፃሚት ኮይኑ ኣብ ኣዲስ ኣበባ ዝገብረን ዝነበረ ምስ ዩኤል ርክብ ኣለካ ዩኤል ከምዚ ኢሉስ ናባይ ይምፃእ ምስ ዩኤል ኣበይ ይራኸቡ ነይሮም ኣበይ ኮፍ ኢሎም ኣበይ ሻሂ ሰትዮም ደየን ገይሮም ናበየነይቲ ገዛ ኣትዮም ስዑ ክነረክቦ ኢና እንድሕር ዳ ጠቃሚ ተኮይኑ ኣብ ከምኡ ወሪድና ንፃዋፀወሉ ደረጃ እንድሕር ዳ ኮይኑ እሞ ከዓ ይጠቅም እንተኮይኑ ንቃልሲ ይምፃእ እሞ ብዚኣ ይራኸበልና ዕድመ እያ እዚኣ ግን ምስ ዩኤል ዘራኽብ ምስ ሸርፊ ምስ ገለ ዋላ ሓንቲ ነገር የብልናኒ እዚ ነዊሕ እዋን ምክንያቱ ከይተፈልጠ ዝፀንሐ ማእሰርቲ ኣባላት ብርጌድ ንሓመዱ ኣብ ኣዲስ ኣበባ ብዙሕ ሰብ እቲ ምክንያት እንታይ ክኸውን ይኽእል እናበለ ምስ ብዙሕ ነገራት ይኸታሕዙ ፀኒሖም ኣብዚ ሕጂ ሰዓት ግን ከምዚ ክሰምዕዎ ዝፀናሕኩም ካብቶም ተኣሲሮም ዝነበሩ ኣባላት እቲ ሓደ ብከምዚ መልክዕ ምስ ገንዘብ ምዝውዋር ርክብ ከም ዘይብሎም ብኡ ምክንያት እውን ከም ዘይተኣሰሩ መልሲ ይበሎ ብዙሓት ሰባት ዝነገር እዚ ፖለቲካዊ ድዩ ወይስ ምስ ካሊእ ነገራት ምንኽኻእ ስለ ዝነበሮም እዮም ዞም ሰባት እዮም ተኣሲሮም ዝብል ሕቶ ኮይኑዎ ስለ ዝፀንሐ እዚ ብዛዕባ ዩኤል ተባሂሉ ዝነበረ ነገር መልሲ ክፅበ ይፀኒሑ قدم دا بوليسن قالن كلل كبلوني تخخ دبلوني مسخوق ابي يبلو خصغوني كمان ايدلني كمان ديمقراطي دي بلا عد تاي كعسلينا ديمقراطي ابعد يدل ديمقراطي ابعد يزلو ديمقراطي زي بلا عدي انتاي كعسلي خصغوني ازدل تزلا كم زلاتا بقانقا ناي نوروي ترانسليت كيركم مس ميلتاري مسكلا نارتاندا كفل ايميغريشن نروي كا 135 بمولو معناته زيغنت كيترفه زحازه ناي مسواق ودياز حمزلاتا ደግመልኩም ዶ እቲ እሳት ውድቦም ደላ ብጻዕዳ ተወዲ ብትመጽወላት ተጻዕዳ ክንቁንጽለይና ግድሸን ያለ አይግድሸን ወርቅ ሚዛን ዝኾነት ሀገር ያደላከኒ ሀገር ይኸይደ ከማንተን ወራን መስዋቅ አብየ ምን ለውና فقط እንዳ ፖሊስን ገለም ኮለል ከብሉኒ ተخخ ደበሉኒ መስዋቅ አብየ ምን ለኸሰጉኒ ከማንተን አይደልን የከማናት ዲሞክራሲ ደይብሉ ዓድታይ ከዓሰለይና ዲሞክራሲ ኣብ ዓደይ ይደል ጽቡቕ ዳሓን ዓዲ ዕረፍቲ ምስከደት ዋላ ሰዲዶም ንዓ ከም ዘትረፍዋ ዝፍለጥ እዩ كان دناي دلس دناي تقوريت الناس ساون مالتي سلازي ديمقراطيه تاع العاده نابت عاده صوب غيرهم انتان ناب اخب صحوا اذا فيديو زي كم زلاتا ترانزليت غيركم بقانقا ناي تعدي غيركم كسكو كاي ورقه مسن لخريكم انطراران فينا ميጨረሻ ወርቅ ሰለስተን ከይላዓት እንደ ዝገ زايد خون ورقه مسن مستم بوليس تاركب አለው መስለኝ قدامي عيط قيع ونس قدامي تقورقنا عيط تهني ኣብ ጉዳይ ነሮይ ምልኪቱ ብዙሕ ነገር ይባሃል ከኒዩ ሰልጠነ ግን ሞኒካ ካብታ ዓዲ ከስኩ ጋር ክእሊ ዝበሎ ቪድዮ የማሕበራዊ ሚድያ ዘርጊሑ ዘሎ ንብዙሓት ሰባት ከዓጣዊዒቲ ዝገብር ዘሎ ሞኒካ እዚ ነገር እዚ ምንም ዘይክኸውን ይኽእል እዩ እቲ ዝኸበረ ነገር ዝፍጠር ኣብ ልዕልታ ጓላ እዩ ዓመትና ፈፀመ ከሎ ቪድዮ መሊእዎን ዝነበረ ግን ዘይመፃ ብዙሓት ኣለዋ መፃ ፀቢና ኣይመፃን ተኸሳሲ መድሃንያ ገብረ ህይወት ንጉሰ በሃል ዕድሜ 41 መውቅል ዓዲ ኣድራሻ ዓመፂ ንዞባ በሪኽ ሕጂ ሰብዚ ሸሞንተ ዝኾነን ሓቢረን ክሳብ ሰለስተ ደቂ ኣንስትዮ ከዓ ሞባይል ሕዲጉ ወሲዱ ልክዕ ሰብዚ ኣባል ፀጥታ እናበለ ኣብ ፀልማት ፀኒሑ
تايت قبرة صنيحون مسمن صنيحون نبل حتيتو أفراريحو أما كنا وسيدي عمصن صنيحو سلازي أتعت قيداتها لك إذا قرب له خسي ملو أمين له تاجيت ثلاثة تاج موبايل يكذب تتحيزن شو من تلك نستيون أمريكان زنبرة نحكمنا دقة سير لين كابتنسي كابجابي مدهاني توهيون بليز ذا فيديو شير بالوان كل سب جينا حزن إذا حفتنا خي جمرنا أوريد خا شدش توالد أب تليجرام تروح نفسنا تزرقي حنا بهلاله حق اللي أي فلتني نعوخ تأرجي زي بالليل عندكم حق أخوينو جن نتندك أنستيو بليز سمعني تنترح نفسنا تزرقي حزول لوديو بحج خزرقو حلكين دفرار حقون دولين بليز ما عند أنا أي تغلط أنا راح كن قريفهم ولا جها بلك نقرخن يسألوهن حنت قالن سيتي نفسها خي تحسي نالك تقضي حخون نانا تتقضي حق أخال مس أنا حخون خليه أتسقم تقبل أدلخن أدي خن جراتو عبايتن جراتو قدم حجي أتمس أنزل نبرو دك تبعتي يكون ورزيات لازم نبرو كم زجرهم أبدك أيزر قحونا سو حنت قالن سيتي نخمز نجر زرقي حني كم نجر أوس إني إلكي أنقاي نفسه تنكفي تصفر خمان كي تسد بلا كله we don't care أنا سلب لك له أبز قالن سيتي إحنا بسات زرقي حيله جاج زجبر قوا قالن سيتي لا أنا جاج زجبرة زرقي حمني إلى نفسها تحسي زيادة سأل أنا إذا تفتر أو نجر أملاخ نجريو كل فتور زبلة زجوبرو نجريو مجاجي تخايس أبغى الكامبر كأدم زرقي حمنا محلون يرم كم أو زي جبر السب يلن بما عدو سب تفكير كا زخونا نجر نايس مئة نجر كجات أمي خليه so please زندك أنستي حواتي please سمعني ولا دك تبعتي خم تليخم على نايفل نتليخم كمكم please nobody cares كينا خمانا ينريونينا أبتليجرام تزرقي حلالو أنا خيدي أيريوني I don't care من مخانكي فتوى كده يتسأل أكده I do not care كم زي عينت نجر كحزنكن يبلون إزي إسران حدن سنتريو سبب كله بتحلو سخاتكم كابيلة أكعني سليت أكعني please ما عند أخن شت أبلو نزل نجر زي إجنور جورو يوم تونكم تزرقوا حلالهم كأني تمدك تبعتي أبنا هنا كومنيتي لهم أجيد هنقولكم استخدتكم حماقات لزخونكم نعاكم سلزنعوكم أبتبصحوا وسلزيبلكم نحواتكم ترح نفسنا يبصونا له أمبر أمنا سوماليا كومينيتي ندحكم جيركا قرارات خاص لزخونو حيلات دك تبعتي سلزلو كومو أي جورنيوم سلام بسم الله أخبرت حواتي فتوكمي أبس قداي زين حاميكم علىهم أب قربتكم كلهم مزجبره أفيد كذاهم كلهم مزجبره والحنتي تجبرونيهم ما استساتيهم جن نحركم كتفاقيهم توعلو سوازي ناتكم حمقتي تندق أنستيخا ما عند أهنقت أبلها بقات مسخم زلوخ نرسانايتي لو ما عند ما خبز قات مني خزارب نسد مانتايب تن من جاجا خنت سيركن حكمنات متصل لخندك أنسيوم أب حكمنا مزيخ دماغ خصايك إلني بعل بيتي عندي أبو دك عندي وما أنت حجبر خلوا لني أنت خين حاضر لي دربه وا لو ما عندس من جاجا خسير كله صباح نجوخا هيوت كحلفاي صباح نجوخ قتلك يوسفزي مسقات فلت يا خم تقتلك نفسخي سو كاب سبت خبلن دو غردو انت اتوك بين خديت نبري تيت جود في كل نجر ابز عدمها او ماين جود كاب كل حرق النجر انت خنت بلا نعي نفس كنترول انت حق تحش كبر خيو حرق كله نفس كنترول جبرايكني انيمال دي انيمال يسبايزي ودربع عامت نفس كنترول جبريك المعس نفس كنترول جبر دخل 4 عامت نيرو نفس كنترول جبر كساب حجر أسو كنترول قبل ديك أسب خمير كي 5 نبر دخل لو من جاجاخي صباح بمحقول تخيل حد صباح قابي هو تخمزاكي سو بليز ستوب مزيخي تحكمكي يأسير كيو تملسي سب تايبلن بعل فلت سب هوتكي قداسي نسخخ قداسي 4 تقول عقدي فيك صباح نكو قتيل كسماني خو عبيم دقخين تأتوك سو بليز كمان فيتنا هتصف أخي تنبري هوتكم يكونن كالي هوتونا له طعم هوتونا له دحريو حريق خزارب تاني حسوري برغم مشت تجا حذا حواش شعب السبز في الأرض اللي خبرت نجارات نعبود حساب منفس اللي نعيدرب بشلله تربش اللي نها صبوا ضخنا تولد خفت ريخ إلن صبوا ضخنا نقدم يستغيد لأنه على التعامل حبرته سوون كمسرة أي خيلن نبذ نجارات تردينا كلنا دك أنستينا دك تعاتينا صبوا ضخنا الرعاية صبوا ضخنا التحاسة هلينا ذحاش حبرته سب ذحاش تولدي نخنفت ريخن زعر ذلنا أبز غنيات بزحات نختسمع من نختأمن من زخود نجاراتنا عند سمعنا غنينا كوزمكم دعينات حماق دينا هذا رحقوا طبوا نجارات معنا كلاتنا هم وترون نحب وصلوا نقدميت نرئي اللي قد يفترلنا